والفجر وليال عشر። እዘን ليال عشر ኣየነይቲ እየን ምስ በሉ ዑለማ ኢሎም፣ እተን ቀዳመይቲ መዓልትታት ዘለዋ ኣብ ዙልሕጃ ንሳተን እየን፣ ብኣኣተን ረቢ ስብሓነሁ ወተዓላ ምሒሉ። እዘን 10 መዓልቲ ዝመጻ ዘለዋ أفضل أيام الدنيا على الإطلاق። ዝበለጻ መዓልትታት ናይ ዱንያ ኩሉ እዘን 10 መዓልቲ ዝመጻ ዘለዋ። ነዘን 10 መዓልቲ መጸንኦሲ ስቕ ኢሉ ዘሕለፈን ከ ኻስር እዩ። ኻስር። ገሊኦም ዑለማ ድማ እንታይ ኢሎም ኸ? ላ፣ ናይቲኤን 10 ናይ ረመዳን ናይ ለይቲ ጉዳይ እዩ። ያኒ ናይ ቀትሪ ግደፎ። ካብ መቕሪብ ጀሚርካ ክሳብ ፈጅሪ እዚኣተን ዝበለጻ 10 ለያሊ እየን። ጀሚል። ኣብ ናይ ተኣሽሙ ተመጺኻ፣ ኣብ ናይ ዙልሕጃ። ዙልሕጃ ተመጺኻ ግን እቲ መዓልቲ ካብ ፈጅሪ ጀሚርካ ክሳብ መቕሪብ ዝበለጻ 10 መዓልቲ እየን። ስለዚ ረብል ዓለሚን እንታይ ገይሩልና? እተን 10 መዓልቲ ኣብቲአን ዘለዋ ተበለጹለን ኢልና። ሓንቲ ለይቲ እውን ኣላ፣ እንድሕር ተበሊጽኩምላ 83 ዓመት ኣለኩም ኢልካ። ሓሊፍካዮ ዶ? ዋይ፣ እዚኣ ጽቡቕ ገይረ ድየ ጥቀምኩላ ኣብለካ። ኣብሽር፣ እዘን 10 መጻኻ ኣለዋ። እዘን 10 እዚኣተን እውን እንድሕር ኣብቲ ውድድር ድሕር ኣቲኻ ብዙሕ ክትዕወተለን ትኽእል ኢኻ። لذلك ኢሎም ሰይድና መሓመድ፣ فأكثروا فيهن من التهليل والتكبير والتسبيح والتحميد، أو كما قال عليه الصلاة والسلام.